ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ድማ ኣዝያ ጥዕምቲ ሕምባሻ ክንገብር ኢና። ብፍሉይ ጣዕምን ብፍሉይ መልክዕን ማለት እዩ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣሪ፣ ኣብ ሓደ ዕሙቕ ዝበለ ሸሓኒ ንእሽተይ ማለት እዩ፣ ነቲ ለቢቶ ሓፍ መበሊ ድኾነኒ ማለት እዩ፣ ንእሽተይ ልብጥ ዝበለ ጸባ ገይረሉ ኣለኹ። ከምኡ ድማ ሓደ ማንካ ለቢቶ፣ ከምኡ እውን ክልተ ማንካ ከዓኒ ሽኮር ገይረሉ ኣለኹ። ነዚአን ሕጂ ኣጸቢቐ ክሓዋውሰኒ። ሕጂ ብዚ እቲ ጸባና ልብጥ ዝበለ ክኸውን ኣሎ፣ ዕሩይ ውዑይ ክኸውን የብሉን። ነቲ ለቢቶ ክምቶ ስለ ዝኽእል ማለት እዩ። እዚኣ እምበኣረይ ሓፍ ክሳብ ትብለለይ ብጎኒ ከጽንሓ እየ። ሕጂ እምበኣረይ እዚ ክጥቀም እየ። እዚ ፈነል ሲድ ይበሃል። ኣብ እንዳ ህንዲ ትረኽቦ ኢኽን ብብዝሒ ማለት እዩ። ወላ እንዳ ዓረብ እውን ኣይትስእንኦን ኢኽን። ብትግርኛ ተዘይተጋግየ ሽላን ይመስለኒ። ሕጂ እዚ ትሪኦ ዘለኽን ኣዝዩ ጥዑም ጨናን ጥዑም ጣዕምን እዩ ዘለዎ ክልቲኡ ማለት እዩ። ሕጂ ነዚኤን ኣብ መጥሓኒ ክጥሕኑ እየ፣ ኣድክም ኣቢለ ክጥሕኑ እየ ማለት እዩ። እዚ ሕጂ ባዕልና ተጣሓንናዮ ኣብ ገዛ ዝበለጸ ማለት እዩ። ወላ ክንገብር ከለና ከምዚ ንእሽተይ ውስድ ኣቢልና ተጢሕናዮ፣ እቲ ዝጠሓንናዮ ፍሬሽ ስለ ዝኾነ እቲ ጨንኡ ብጣዕሚ ብርትዕ ዝበለ ኸውን ማለት እዩ። ኣዝዩ ጥዑም ይኸውን። ሕጂ ምስ ጠሓንኩ ከዓ ከምዚኣ ኮይና ኣላ፣ ከምዛ ትሪኣ ዘለኽን። ሕጂ እዚ ኩሉ ይኮንኩን ክገብሮ እየ፣ ዓቐን ክንወስድ ከለና ክነግረክን እየ ማለት እዩ። እሳ ሕጂ ዳልያ ኣለኹ። እዚኣ ኩባያ ትሪኣ ዘለኽን ከዓኒ መዐቀኒ እየ ክጥቀመላ። እዚ ኖርማል ናይ ቡን ንሰትየሉ ማግ ማለት እዩ። ሕጂ ብኣኣትን በታ ኩባያና ማለት እዩ፣ ሰለስተ ኩባያን ፈረቓን ሕሩጭ ክወስድ እየ፣ ሕሩጭ ፊኖ። ከምዚ ትሪኦ ዘለኽን ሰለስተ ኩባያን ፈረቓን ማለት እዩ። ሕጂ ኩሉ ብሓንቲ ኩባያ ጌርና ኢና ንዕቅኖ፣ እታ በዛ ናይ ቡን መስተይት ማለት እያ። እዚኣ ከዓኒ ርብዒ ጎደል ወይ ከዓ ፍርቂ ኩባያ ከዓኒ ሽኮር። ሕጂ ብዚ ከም ድሌትክን ማለት እዩ። እንተ ደኣ ፍርቂ ክትገብርኦ ደሊኽን ፍርቂ፣ ርብዒ ጎደል ክትገብርኦ ተደሊኽን ከዓ ርብዒ ጎደል ማለት እዩ። ከም ናትክን ምርጫ ማለት እዩ። ሓንቲ ማንካ ከዓኒ፣ ሓደ ማንካ ጣውላ ከዓኒ ቤኪንግ ፓውደር፣ ሓደ ማንካ ናይ ሻሂ ንእሽተይ ከዓኒ ጨው ገይረሉ ኣለኹ ማለት እዩ። ሕጂ እዚኣ ከዓ እታ ሽላን ድጥሓንያ ማለት እዩ። ንዓ ከዓኒ ፍርቂ ማንካ ወሲደ ኣለኹ፣ ወይ ከዓኒ ሓደ ማንካ ናይ ሻሂ ምልእ ዝበለት ወሲደ ኣለኹ። ከይተብዝሓሉ ክትጥንቀቕ ኣለክን፣ እንተ ደኣ በዚሑ ይመርር እዩ። እዚ ከዓ ኣበሱዳ ማለት እዩ። ከም ድሌትክን ዓቐን ክትጥቀማ ትኽእላ ኢኽን፣ ወላ እውን ክትገድፍኦ ትኽእላ ኢኽን ማለት እዩ። ክልቲኡ ብሓንሳብ ምስ ተሓዋወሰ ከዓ ኣዝዩ ጥዑም ስለ ዝኾነ እዩ ብሓንሳብ ድገብሮ ማለት እዩ። ሕጂ ከምዚኣ ጌርና ነተን ንቑፃታት ኣስቤዛና ኣፀቢቕና ሕውስውስ ከነብለ ኢና። ሕጂ ከዓኒ ፍርቂ ኩባያ ከዓኒ ዘይቲ ክገብር እየ ማለት እዩ። እዚ ሕጂ እቲ ፈሳሲ ንጥቀመሉ ዘለና ማለት እዩ። ከምዚ ትሪኣኒ ዘለኽን ከዓኒ እታ ኩባያ ንሳ እታ ድዕቅነላ ዘለኹ፣ ብኸምኡ ዓይነት ኩባያ ገይረ እየ ድዕቅን ዘለኹ። ሓንቲ እንቃቑሖ ከዓኒ ምልእቲ፣ ፃዕዳን ብጫን ማለት እዩ ክጥቀም እየ። ቀፂለ ከዓ ክልተ ማንካ ከዓኒ ርግኦ ክገብረሉ እየ። ሕጂ እዚ እቲ ርግኦ ነቲ ሕምባሻና ኣፍኩስ ስለ ዘብሎ እየ። ክትገድፍኦ እውን ትኽእላ ኢኽን እንተ ደኣ ደይደለኽን ማለት እዩ። ክልተ ማንካ ርግኦ ገይረ ኣለኹ። እዚኣ ከዓ እታ ለቢቶ ሓፍ ነብላ ዝነበርና ማለት እዩ። ከምዚ ትሪኦ ዘለኽን ለቢቶና ሓፍ ኢሉ ኣሎ ማለት እዩ። እዚ ሕጂ ኩሉ ግዜ ከምዚ ንገብረሉ ነቲ ለቢቶ ስርሑ ይሰርሕ ኣሎ ድዩ ወላ ተባላሹ ክንፈልጥ ንኽእል ኢና። ኣክንዲ ኩሉ ኣስቤዛና ድባላሸወና ምስ ሓዋወስና ምብኳዕ ዓብዩ ክሳራ ንኸውን ማለት እዩ። ከምዚኣ ጌርና ግን ንበይኑ ክንፍትኖ ንኽእል ማለት ኢና። ሕጂ እምበኣረይ ክለውስ ጀሚረ ኣለኹ። ሕጂ ነዚ መልወሲ ዝጥቀመሉ ከዓኒ ፃባ እየ ክጥቀም፣ ልብጥ ዝበለ ፃባ ማለት እዩ። ሕጂ ብዚ ወላ ብኢድክን እውን ክትለውስኦ ትኽእላ ኢኽን። ኣነ ብዚ ክሰልጠኒ ኢለ እየ ብማሽን ዝገብሮ ዘለኹ ማለት እየ። ኣፀቢቕና ልምልም ዝበለ ጌርና ኢና ክንለውሶ ዘለና። ዕሩይ ተሪር ክኸውን የብሉን። ሕጂ እምበኣረይ ከምዛ ትሪኣ ዘለኽን ለዊሰ ምስ ወዳእኹ እምበኣረይ ሕጂ ኣስተኻኺለ ከዓኒ ክትበኩዕ ከዲነ ክገድፋ እየ ማለት እዩ። 1 ሰዓት፣ 1 ሰዓትን ፈረቓን ከከምቲ ሙቐት ናይ ክሽንና ዘሎ ማለት እዩ። ክትበኩዓ ክንገድፋ ኢና። ብመጀመርታ ብፕላስቲክ ራፕ ሸፊነ ኣለኹ። መሊሰ ከዓኒ ብጨርቂ ሸፊነ ከምዛ ትሪኣ ዘለኽን ክትበኩዕ ብጎኒ ክገብራ እየ። ኣብዚ እምበኣር ሕጂ እሳ እንዳበኩዐት ከላ ከዓኒ ሕጂ እዚኣ ከዓኒ ካልእ ክንለውስ ኢና ማለት እዩ። ነዚኣ ዘድልየኒ ከዓኒ ኣነ 1 ኩባያ ተጠቂመ ኣለኹ፣ ግን ፍርቂ ኩባያ ግበሮ ኢኽን ኣይተብዝሕኦ። ፍርቂ ኩባያ እንተ ደኣ ጌርክን ከዓኒ ፍርቂ እቲኣ ናይ ቡን ናይ ንሕብረላታ ንእሽተይ ማንካ ንእሽተይ ማለት እያ፣ ብኣ ፍርቂ ጨው ትገብራ። ፃባ ከዓኒ ዝሑል ፃባ ጌርክን እውን ክትለውስኦ ትኽእላ ኢኽን። ወላ ሓንቲ ኣብዚ ውዑይ ፃባ ገለ ኣየድልኒ፣ ብዝሑል ፃባ ገይረ እየ ትለውሶ ዘለኹ። እዚ ሕጂ ካልእ ማልእ የብለንን። ሕሩጭ፣ ጨው፣ ፃባ ማለት እዩ። ኣፀቢቕና ክንሓስዮ ኣለና። ከም ትሪኣ ዘለኽን ኣብቲ መዳመፂ ዝጥቀመሉ ከማኒ ኣብኡ ገይረ ኣዚ ብኢደይ ከምዚ ገይረ ይለውሶ ኣለኹ። ልምልም ክሳብ ዝብል ማለት እዩ። ሕጂ እዚኣ ለዊሰ ኣለኹ። እዚኣ ሕጂ ኣብ ፍሪጅ እየ ከእትዋ። እዚኣ ሕጂ ኣንእስኣ ዝብለክን ዘለኹ ቁሩብ ንዓይ ስለ ኣነ ብዚ ሕጂ 1 ኩባያ እንደ ተጠቂመ ቁሩብ ስለ ዝተረፈኒ ንስኻትክን ፍርቂ ኩባያ ግበራ ድብለክን ዘለኹ ከይበዝሓክን ማለት እዩ። ጨው ከዓ ግድን የድልዮ ማለት እዩ ንዕኡ። ሕጂ እምበኣረይ ድሕሪ 1 ሰዓት ቢሖቐይ እታ ሕምባሻ ማለት እያ ከምዚኣ ሓፊላ ኣላ ከምዛ ትሪኣ ዘለኽን። ሕጂ መጀመርታ ፓርችመንት ፔፐር ኣንፂፈ ኣለኹ። ኣብኡ ከሎ ስለ ዝኣቱ ኣብኡ ክሰጦ እየ ማለት እየ። ምስ ወረቐቱ ስለ ዘእትዎ ማለት እየ። ሕጂ ብዚ ክሕግዘኒ ከዓኒ መዳመፂ ተጠቂመ ኣለኹ ከምዚ ትሪኦ ዘለኽን። ሕጂ ከምዚኣ ገይረ ቁሩብ ስጥጥ ምስ ኣበልኳ ማለት እየ፣ ቁሩብ ምስ ኣፋኾስኩ ኣፍታ ናይ ፎርኖ ትኣቱ ሸሓኒ ኣብኣ ገይረ ኣለኹ። እቲ ተረፍ ከዓኒ ከምዚ ገይረ ብመቐስ ገይረ ቆሪፀ ኣለኹ። እዚ ሕጂ ንቆርፆ መታን ሓዊ ምስ ሃረሙ ከይነድድ ማለት እዩ። ከምዚ ከይሓርር ኢና ንቆርፆ። ልክዕ ክንዲ ተዓቐን ናይ ሸሓነ ንጥቀም ማለት እዩ። ከም ትሪኦ ዘለኽን ከዓ እቲ ዝተረፈ ከዓኒ ሰጢጠ ልክዕ ክንዲ እታ ሸሓኒ ገይረ ኣለኹ። ሓንሳብ ከዲነ ከዓኒ ን20 ደቂቕ ከፅንሓ እየ። ድሕሪ 20 ደቂቕ ከዓ ሕጂ ክንሽልማ ኢና ማለት እዩ። ከምዛ ትሪኣ ዘለኽን ብድሕሪት ናይ ማንካ ፋርኬታ ዝኾነ ክትጥቀማ ትኽእላ ኢኽን። ኣነ ብዚ ብድሕሪት ናይ ፋርኬታ ከምዚ ገይረ ይሽልም ኣለኹ። ኣብዚ ሕጂ ትሪኦ ዘለኽን እቲ ኣበሱዳ ትሪኦ ዘለኽን ቁሩብ ኣብዝሕ ስለ ዘበልኩሉ ኣነ ብጣዕሚ ኣበሱዳ ድፈቱ። ጣዕሚ ከዓ ኣለዎ። ኣብ ዝኾነ ከምዚ ናይ ኣብ ፎርኖ ዝኣቱ ቤክ ንገብሮ ማለት እዩ። ከምዚ ቢሖቕ ገለገለ ክንገብር ከለና ናይ ቅጫ መሳሊ ኣዝዩ ጥዑም ጣዕሚን ጨናን ስለ ዝህቦ ማለት እዩ። ሕጂ ንስኻትክን ከምቲ ድበልኮን ኣውሕድ እውን ክተብልኦ ትኽእላ ኢኽን ወይ እውን ክትገድፍኦ ትኽእላ ኢኽን ከም ምርጫኽን ማለት እዩ። ኣልሙሂም ከምዚኣ ገይረ ነታ ሕምባሻ ኣብ ሸሞንተ ከምዚ ናይ ዓድና ምስ ገበርኩ ሕጂ ኣብዚ ብጎኒ ከምዚኣ እንዳገበርኩ ሰለስተ ሽራጥ ሽራጥ ናብ ጎኒ ደኸደ ክገብረላ እየ ከምዛ ትሪኣ ዘለኽን። ሕጂ ከክልተ ከክልተ ግዜ እየ ዝገብሮ ዘለኹ መታን ፅቡቅ ገይሩ እቲ ሽልማት ንኽወፅእ ኢለ። ሕጂ እዚኣ ኩላተን ከምዛ ትሪኣ ዘለኽን ገይረለን ኣለኹ ማለት እየ። ሕጂ ንዓኣ ምልኪ ዝኾነኒ ብጫ እንቃቑሖ ከምፅእ እየ፣ ንእሽተይ ቫኒላ ክገብረሉ እየ፣ ከምኡ እውን ንእሽተይ ፃባ ማለት እዩ። ኣብዚ ሕጂ እቲ ፃባ ክንገድፎ እውን ንኽእል ኢና፣ ዋላ ሓንቲ ግዴታ ኣይኮነን። ኣፀቢቕና እቲ ፃባና እቲ እንቃቑሖና ማለት እዩ ምስ ወቃዕናዮ ከምዚ ጌርና ነታ ሕምባሻ ክንለኽያ ኢና። ከምዚ ገይረ እምበኣር ሕጂ ኣፀቢቐ ምስ ለኸኽዋ ሕጂ እዚኣ ኣብ ፎርኖ ክትኣቱ እያ ከምዛ ትሪኣ ዘለኽን። እዚኣ ሕጂ ኣብ 350 ፋረንሃይት ማለት ወይ 180 ሴንቲግሬድ ን20 ደቂቕ፣ 25 ደቂቕ ከከም ዓይነት ፎርኖ ማለት እዩ። ቅይሕ ምስ በለት ከነውፅኣ ኢና። ሕጂ እምበኣረይ እሳ እንዳበሰለት ከላ ከዓ እታ ኣቐዲምና ለዊስናያ ዝነበርና ንእሽተይ ናይ ሕሩጭ ንዓኣ ኣውፅያ ኣለኹ ካብ ፍሪጅ ማለት እየ። ሕጂ ከዳምፃ ክጅምረ ወይ ክድህፃ ክጅምረ። ሕሩጭ ገይረሉ ኣለኹ ነቲ ድሰርሓሉ። ሕጂ ከምዛ ትሪኣ እንደለኽን ኣርቅቕ ኣቢለ ከዓኒ ከዳምፀ እየ። ሕጂ ፎርማ ደውፅእ ኣለኹ። እዚ ናይ ብሽኮቲ ማለት እዩ። እዚ ትሪኦ ዘለኽን ናይ ፊዮሪ ቅርፂ ዘለዎ። ንስኻትክን ዝደለኽኖ ዓይነት ክትጥቀማ ትኽእላ ኢኽን ኣብ ገዛ ዘሎ ማለት እዩ። ናይ ብሽኮቲ ትሰርሓሉ ድዩ ወላ ብኢድካ እውን ትጣበብ ኢኻ፣ ብዙሕ ነገራት ትገብር ኢኻ። ከምኡ እንዳ ገበርክን ማለት እዩ። ሕጂ ኣነ በዚ ናይ ፊዮሪ ተጠቂመ ኣለኹ። ከምዚ ትሪኣ እንደለኽን ኣብ ገዛ ስለ ዝፀንሓኒ ማለት እዩ። ከምዚ እንዳገበርኩ ሕጂ ፎርማታት ከውፀሉ እየ ነቲ ቢሖቕና። ሕጂ እዚኣ እቲኣ ዓብይ ዝበለት ፊዮሪ ማለት እያ። እዚኣ ከዓ ንእስ ዝበለት ማለት እያ። ካብታ ናይ መጀመርታስ ንእስ ዝበለት። ካልእ ዓይነት እውን ከም ድሌትክን ፊዮሪ ክትጥቀማ ትኽእላ ኢኽን። ኣብዚ ከከም ጥበብካ ማለት እዩ። ኣነ ኣይድያ ጥራሕ እየ ዝህበክን ዘለኹ። ሕጂ ሳተን ምስ ወዳእኹ ከዓ እዚኣ ከዓኒ ናይ ቆፅሊ ነይራትኒ ማለት እያ። ብኣ ገይረ እጥቀም ኣለኹ። ከም ዝትሪኦ ዘለኽን ናይ ቆፅሊ ዲዛይን ዘሎ ማለት እዩ። ወይ ድማ ከምዚ ብናይ ፒትሳ መቑረፂ ወይ ከዓ ከምዚ ዚግዛግ ተለክን ከዓ ኣብኡ ከሎ ብኢድክን ከምዚ ኣነ ዝገብሮ ዘለኹ ትሪኦ ዘለኽን ከምዚ ጌርካ እውን ክተውፅእ ትኽእል ኢኻ። ከምዚኣ ጌርና ዳሕራይ ቀስ ጌርና ብካራ ማለት እዩ ምልክት ንህቦ ናይቲ ቆፅሊ ከም ትሪኦ ዘለኽን። ሕጂ እምበኣረይ እዚ ኣዳልየ ምስ ወዳእኹ ሕጂ ኩሉ ምስ ወዳእኹ ማለት እዩ። ሕጂ ፃዕዳ እንቃቑሖ ኣምፅእ ኣለኹ መላጋገቢ ድኾንን። ሕጂ ናይታ ብጫ እንቃቑሖ ዝተጠቀምኩላ ንኣንታ ማለት እያ። እዚኣታ ፃዕዳ ይጥቀመላ ኣለኹ። ሕጂ ትሪኣን ኣለኽን መጀመርታ እታ ዓብይ ዝበለት ፊዮሪ ምስ ወሰድኩ ቁሩብ ንእሽተይ ካብቲ ፃዕዳ እንቃቑሖ ገይረላ መሊሰ ኣብ ልዕሊኣ ከዓኒ እታ ንእሽተይ ፊዮሪ ገይረ ብዝኾነ ዕንጨይቲ መሳሊ ገይረ ፅቕጥ ኣቢለ መታን ክትሓሓዛ ማለት እዩ። እሳተን ከምኣ ገይረ ምስ ወዳእኹ እዚኣ ከዓኒ እታ ሳልሰይቲ ዲዛይን ማለት እያ እዛ ዝረኣኽንኣ። ሕጂ እምበኣረይ ሕምባሻና ከምዛ ትሪኣ ዘለኽን ኣውፅእያ ኣለኹ። ሕጂ ኣብዚ ካብቲ ፃዕዳ እንቃቑሖ ልኽይ እንዳበልኩ እየ ከተሓሕዞ ዘለኒ ማለት እዩ። እዚ ሕጂ ክሰርሖ ዝፀናሕኩ በቲ ፃዕዳ እንቃቑሖ ብኡ ኢና ከነላግቦ ከም ሕሳብ ጉሉ ማለት እዩ። ሕጂ ከም ትሪኦ ዘለኽን ካብተን ፊዮሪ ገብረለን ኣለኹ። መሊሳ ከዓኒ ካብቲ ቆፅሊ ማለት እዩ። ንኩላተን ሕጂ ከምኣ ገይረ ክገብረለን እየ ኣዳልየ ስለ ዝፀናሕኩ ማለት እየ። ሕጂ እቲ ሕምባሻ ከም ትሪኦ ዘለኽን በቃ ዳርጋ በሲሉ እዩ። እንተ ደኣ ኣይ እዚ ይትረፈና ትብላ እንተ ደኣ ኮንክን እዛ ብላዕሊ ዝገብሮ ዘለኹ እውን ክትገድፍኦ ትኽእላ ኢኽን። እቲ ሕምባሻ ንበይና ኣዝያ ጥዕምቲ እያ። እዚ ካልእ መልክዕ ማለት እዩ ወይ ፎርማ ኢና ንህቦ ዘለና እምበር እቲ ጣዕሚ ኣብቲ ሕምባሻ እዩ ዘሎ። እዚ ከዓኒ ኣብቲ ማእኸል ከዓ ከምዚ ገይረ ከዓኒ በታ ፊዮሪ ፍሪ ዝበለት ብኣ ገይረ ከዓ እቲ ማእኸል ከዓኒ ሸሊምያ ኣለኹ ከምዛ ትሪኣ ዘለኽን ማለት እዩ። ሕጂ እዚ ክነእትዎ ከለና ፎርኖና ካብ 350 ናብ 300 ፋረናይት ክንገብራ ኢና ወይ ከዓ ካብ 180 ናብ 150፣ 140 ሓዊ ህዱእ ክኸውን ኣለዎ። ን15 ደቂቕ ወይ ን10 ደቂቕ እዚ ፃዕዳ ጌርናሉ ዘለና ክሳብ በቃ ንቕፅ ዝብል ማለት እዩ። እዚ ሕጂ ሕብሩ ይቅይረን እዩ፣ ምክንያቱ ሽኮር ዴእተናሉ ሕብሩ ንኸይቅይር እዩ። ሕብሩ ክቕይር ሽኮር ክኣትዎ ነይርዎ ማለት እዩ። ሕጂ ትሪኦ ኣለኽን በሲላ ምስ ወፀት ማለት እያ። እዚኣ ኣብኡ ከሎ በቃ ልክዕ ከምቲ ድኣትዎ ከምኡ እዩ ድወፅእ። ፃዕዳ ማለት እዩ። ቁሩብ ኣብቲ ጫፉ ቁሩብ እንተ ደኣ ቀይሑ እዩ እምበረይ ከምዛ ትሪኣ ዘለኽን ኣብኣ ከለኣ ትወፅእ። ከምዚ ከዓኒ ሕምባሻና ወፂኣ ኣላ ከምዛ ትሪኣ ዘለኽን ኣዝያ ፅብቕቲ ኮይና ኣላ። ጣዕማ ክነግረክን ኣይክእልን እየ። እዚ ኣጋጣሚ እምበኣር ንኩላኻትኩም ኣመንቲ ክርስትና ድማ ርሑስ ኣውደ ዓመት ትብለኩም ማለት እየ። ከምዚ እምበኣር ኣብ መጨረሻ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብካልእ ቪድዮ ድምለሰክን ንኩላኻትክን ኣብ ዘለኹሞ ሰሰናዩ።